أبز حلف مدبنا منجست إرترا كاب صبحنا سنتات حيزو مسكبابينا عالمن أما كبابالن معاونتن السمركوسات زمدناتات كم سفترة زركابو عقمو أواهيدو نافنصت هاجر كم ستبقسه بنصار وياني كاب جزيك ألسي جميرو زبقسو كينانا تحساسبا زيج بس حلم عباي تقرأيني متكبر أبدوبات إرترا تلقز سحتر نابلت مزمرح أبل على هزبن سراويتن إرترا زيت دليت تصابقوتاتن متخطخاتن كم زكايده انتقنا منجست إرترا نتناوي يعني متخطخاتنا وزيت دلي أنفتنا خيا مرح بزتن للزبن فتح كاب كلتي حجرات ببتصفحن أب ككبابيون نحبار كوميتات بمقام نجارات كي تعبابي بهدأتن للزبن فتح زي حلال سعرتات كم زكاية قرينا صبوق زنبر ركباتنا كلتي وهزبتا نبالاشو مكححر نتفتري متفنا نتفتري هزبنا خاني نمرت قصيدو تترعان هيجا قرب نيرو إن منجست إرترا لبع بيو نايل معات أجندة لنا دوبات أصيل كار الزكاليو أتي وزل زقبر زل مكلبات مخنينة يبلون قال نزعبه لو نتنا بوبت وزل خوين نزل عبه قطبا وهدات النرجع قصلو سفي حصل الفا ونينا نخدر لمبر أب بقليل خفتح زغيل بأقرأ حقديو بشمقلنا ديو بزرب ديو كفتح بزغيل نجارة ندهز بكلات دوا بلوه إزقبر زلوا دو كبلالو هق أرز علوه استزن تطريت اللي خملس علوه زتها جرا مرت اللي خملس علوه استسوقو جزيجات اليوم نبض أمر بطن كملس اللوهم إذن ود خمسين زت على معلم أنت ترخبه بمبال تركبات ببسقفعن ببدرجون يكايد نير نحنا نزو كل زي بسلام مقدي ني مفتاح بجكات عجزتي هلا أمارات يلن عجزتي غير كانوا كلهم رأيو زي كل تهزب زي بحبار سرح صنحيو نحنا ندحنتن سلامن حدنتنا إثيوبيا بحفشة وصح حزب تجراي كأب فلاي زي قبرنا يونجر يلن سلازون ناتنا مرسي تعجزتن بسلام ومجدي نتوجداي رجيخا مرأيون مفتوحون يو هجيتي نقبرد نبرنا أخيباتات سقاب شديش تزخون بالعلواي كوميتي أخيباتات غيرنا أبش عند شعات 294 تزوج أخيباتات سقاب سلسة جزية أخيبا غيرنا هنا تأخيبا خا أبارونتو أو مهاجر إرترا مالتي أبشم أكو أبتوهم بيانيرو باهم كأني أبشرارو شري حمورة نكاين نيرنا ببقوان مالتي أب كل تمس إثيوبيا بفلاي مستقراي أبز الدوب عدتها زنبر هزبي زي زخونة فلالاي دوبي دوبكا زي بلو نماو البحونتن مكببارن حابيرو يحرسني قواسن كوانت نبري بس ممتع ويانا أب سلطان جن أتحولنتن بحبار منبارن نابسل انقرحنتن نخير هزبين خرحا جزي وسلام كادرتاتن ميليشان ويانا نتي بمرحتي هو حات استوهبهم ممرحيتات نختكبرو أب هزبتات تسلقن مكحارن نخفتر بوزح تعيرو من سريحو من يوم أتن بتبقسو من قصة إرترا أب دوبات نزفترو شقرات هزبيك فتحة بخلتي وغان زقومها كوميتيتات بسنكتي أبطيت صفحوس تقاهدي محنقاد مرحت وياني وتسيد كركبو يتخالن أب 94 سقاب سلسة زغون أخيباتات غيرنا كلها ناخا مستقام يدا زأتنا يوم تهانتينا لو نيرنا ركب غيرنا قداي هزابنا ونفتحو
ፀገም ህዝብና ንርድኦ ሽግር ህዝብና ኣብ መንጎ ኮሚቴታት ኮይኑ ኣብ ላዕሊ ከይከደ ንሕና ፍታሕ ክንገብረሉ እዚ ትፅቢትና ነይሩ ትፅቢቶ እውን ብገለገለ ዝነበረ እመስል ግን ሕንግድ ነይሩ በቶም ላዕለዎት ሓለፍቲ ማለት እዩ ፋይዳ ግን ኣይተረኽቦን ስለምንታይ ፋይዳ ኣይተረኽቦን እንዳገደደ እንዳባእሰ ከይዱ እቲ ጭካኔ ናይ ወያነ እናዓበየ ከይዱ እቲ ምረት ናይ ህዝብና እውን እንዳዛየደ ከይዱ ምክንያቱ ወያነ ዘንቀደ ኣካይዳ ስለ ዝነበሮ ሕቡእ ኣጀንዳን ስትራቴጂን ፖሊስን ስለ ዝነበሮ ክእረም ክኽለብ ዝኽእል ኣይነበረን ፋይዳ ኣይተረኽቦን ትዝርባት ተፃዒሩ እዩ ክሳብ ናይ ክልቲኡ ሓበራ ኮሚቴ ቆይሙ ኩሉ ተሰሪሕሉ እዩ ወላ ከምኡ እኳ ተኾነ በዚ ኮሚቴ እዚ ዝተፈትሐ እዚ ኣሎ ኣይንብል ኢና ስለዚ እቲ ዛዕባታት ናይቲ ኮሚቴ ብዙሕ ማለት እዩ ስለዚ ካብቶም ኣባላት ኮሚቴ ናይ ወያነ ዝነበሩ ኣለቃ ፀጋይ በርሀ ነይሩ ኩሮስ ቢቶው ነይሩ ኣታኽልቲ መርሃ ኣብርሃ ወዘተ ዝበሃሉ ነይሮም ናይ ንኡሳን ዞባታት እውን ከምኡ ንሕና እውን ከምኡ ስለዚ እቲ ኮሚቴ ብክልተ እዩ ዝግለጽ ማለት እዩ ላዕለዋይ ኮሚቴን ታሕተዋይ ኮሚቴን እቶም ንኡሳን ዞባታት ነቲ ታሕተዋይ ኮሚቴ ክቆርፅዎ ወይ ከዓ ክቁምዎ ከለዉ እቶም ላዕለዎት ብዞባ ደረጃ ንሰርሕ ከዓ ነቲ ላዕለዋይ ፅፍሕን ቦታን ሒዝና ኢና ንሰርሕ ነርና ኣነ ኣለኹ ኣለቃ ፀጋይ ከዓ ምክትል ፕሬዚደንት ናይ ገብረ ኣስራት እዩ ንሕና ኢና ንመርሐን ዝኾነ ነገር ትገብሮ ኣብ ኣኼባ ትገብሮ ስምምዓት ኣይትግበርኒ ፈፂሙ ወላ ሓንቲ ነገር ኣየብልና ቅድም ብዛዕባ ዶብ እዩ ኣብ ዶብ ዘሎ ህዝቢ ጋራጮ ይጋጮ ኣሎ እሞ ፍሓፍሓ ኣሎ ስለዚ ኣሕዋት ምዃኑ ንገርዎ ከመይ ጌርና ኢና ምዃኑ ነግሮ እሶም ከዓ ኣሕዋትና እዮም ዘለዎ ርክብ እዩ ዝገብር ርክብ ብዛዕባ እቲ ከባቢ ዝነበረ ግርጭት ንዑ ናፋታትሓ ግን ኣይፈትሕኒ ምክንያቱ ዘይፈትሕ ንሶም ክፍታሕ ኣይደልይዎን እዮም ብመሰረቱ ክፍታሕ ኣይደልይዎን እዮም ብመሰረቱ ወያነ ኣብ መንጎ ህዝብታት ፅልእን ምቅሓርን ንምፍጣር ደይመደይ ኢሉ ስለ ዝተበገሰ ሰላምን ምርዳእን ቦታ ይነበሮን ኣብ ኩሎም ቶም በብእዋኑ ሽግራት ንኽፍትሑ ኣብ ትግራይን ኤርትራን ዝተኻየዱ ኣኼባታት ብኣባላት ኮሚቴ ኤርትራ ዝቐርብ ዝነበረ ቁኑዕ ፍታሕ ከይሰልጥን ከይዕወትን ዕባራ ምክንያታት እናቕረበ ዘይተደለየ ሕኽላኻት እናፈጠረን ጉዳያት ንኽጓሃርን ናብ ኩናት ንኸመርሕን ብዙሕ ፃዕርታት ኣካይዱ ሕጂ እቲ ነገር ንሶም ንሕና ኢና ዝሒልና ሒዝናዮ መንግስታዊ ነቲ ነገር ደፋእሉ ይነበረን ብትዕግስቲ ትሕዝዎ ጥራሕ ንባእሲ ዘተባብዕ ኣንፈት ኣይተሓዙ ብትዕግስቲ ትሕዝዎ እንዳለ እቲ መንግስቲ ኣባና ፀቕጢ ገብር ስለ ዝነበረ ዝኾነ ሳምበር እሶም ካብ ቀደም ትሒዞም ነታ ጉዳይ ክትውላዕ እዮም ዘልዋ ነይሮም ኣብቲ ቆይምና ንመርሖ ዝነበርና ኮሚቴታት ዝኾነ ምርድዳእ ኣይነበረናን ምስ ወያነ ከዓ ክትረዳእ ኣይትኽእል እያ ምክንያቱ ሰባት ኮይኖም ተላዚቦም እዋ ሓቂ ካኢሎም ክረዳድኡ ይክእሉን እዮም ስጋብ ኣብቲ ንገብሮ ዝነበርና ኣኼባ ትላሃጃ ናይ ኣዘራርባና እናቶምን ፍልልይ ክህልዎ ይኽእል እዩ ኣብ መንጎ ፊደላት ንውዕል ወረቐት ኣርቂቕና ትተሰማማዕናሉ ክነውፅኦ ከለና ኣብ መንጎ ነን ኑን ንሕና ንን እንተኢልናያ እሶም ኑ ክትከውን ኣለዋ ውዕል ሕድር ንብል ኣብዚኣ ኣኼባታት ንገብር ምክንያቱ ድሓር ከዓ ናይ ንህና ኮሚቴ ንእሽተይ ኮሚቴ ናይ ስታይ ዘይኮነ ብዝለዓለ ከዓ ናይ ኢህወደግን ናይ ህግድፍን ኮሚቴ ከዓ ንርኢ ኣብ ዓመት 2 ግዜ ዝራኸብ ሕጂ ነቲ ኣብቲ ናይ ህግደፍን ናይ ኢህወደግን ኣኼባ ዝተበፅሐ ስምምዓት ናብ ህዝቢ ግለፅዎ ሕጂ ክንብገስ ከለና ኣነ ሃለቃ ፀጋይ ምስኡ ናይ ናቶም ናይ ድህንነት መሰረት ገረማርያም ዝበሃል ናይ ማለሊት ከዓ ናይ ፕሮፓጋንዳ ሓላፊ ሸዊት ዝበሃል ክልቲኦም ምስኡ ብገሱ እዚኦም ሕጂ ኣብ ዝኸድናዮ ኣይትስምዑ እዮም ዝብሉ ድሕርቲ ኣኼባ ንውድእ ሰብ የጣቕዕ በይኖም ክዶም ከኣኒ እዚ እቲ መደብና ካሊኡ ኣይትስምዖም ኣሕዋት ኣይኮናን እዮም ዝብሉ ኣብታ ኣኼባ ብዙሓት ነበርቲ ሽረ ብዙሓት ነበርቲ ሽራሮ ኤርትራውያን ኣለዉ ብጣዕሚ እዮም ሰንቢዶም እንታይ ዝግበር ዘሎ ኢሎም ምክንያቱ ሳቶም ዝፈልጥዎ
ناتنا قنصل أب مغلى عدنا خده ذهوب مدري صبوق زمدنا مستقراوات مسيتي بيوان بحافشة بس ذكرى ما بفلاي صبوق زمدنا كتقول لكم يلي تقصقص ويانا أخي باقيرا تقول صو نحن كم صلاتها لذي دي سنبد نجار عين برد تمام إرترابان سنبدم بحق سنبدم بس يوم كحبرت هاي بلو سهم تولد الله خم كله ويانا تولد الله خم كله لذي بدك ويانا مسوق النون أبدوباتنا إرترا كاب كبابي يوروب جو أمريكا كسب بدمن كبابيون نقولتي ميليشيا برت تعدل سلازنا برت تعدل سلازنا برت بس تقبر نبرة أبتاع خباتات تنصارنا قوسقاسات اتهزبي ويانا نوج ياتدالو زلا نبذول بدمدم تابسيو مرحت ويانا أبتي أنصار حزب منقستن إرترا زبقسو وفري باتي نسوم بزدلي ومن قدي حزبي أكالتز وطنو زيت دلي قيتت كوينو إيدو نخأتو كاب تقراي بركت زبالق وطرز نبرو حزبي بحرياو حابتن معدناتن قوحقحو ناب تقراي نخسقر مدابيبوم قبل أولاوي مريت إرترا زسفر ودما كم أبنت كتقاسي كال 19 ديشان تفصمو قداي تخوينو بمدب أبز خواب الشبيت كم ما أخل تقراي دمز حزبي بشم ورق خاري قصر ديبلو تقراي سبعي سبيتي أب مما تودع عندي كيل دبهال من الكباب الشبيت أو متيمو أو موتيو درجة عدمو لي موتيو خند الشبيت يمدهم الشبيت نهانايو مستي بعد شلالي حدا من محلار كبابي وا إذا حزبي جيسي حزب الشبيت عاولوا طيبوه معناته خمسين يفلحوا قربوا يبرسوا مريت يفحتروا أطال توفيرا أو طفاء ودكتور فيهم أنتم متيوم يطفوا مصرتوا الشبيت مصوار سينو أتم حزبي أتم محدار إحنا شجرة هنا زم حزب زي متاعنا هم قبرم مصوار ثلاث سنوات من محدار مصوار ثلاث سنوات حزبي من محدار زوبا مكاين سديدو بسراويت قفيفنا حدا حموشة شديشة مكينة تسعينهم ني أبطهم بياتيهم طهم بياتيهم أو حدا بوتات غير لهم قبو كنا ماي ما قبوهم مدهانيتهم كالي بقبو تتحجم أبتسي بوتهم ورق إلا إن شاء الله يمسكوا ورق خالي أبتم أخل جراف زلوا ورق خرخبو نتوء زلوا جراب يودقوا أبتحت جراب صنعه ورق حجيتهم حزبي قراتنا بلشونا له كيلو نرجع كويت مسؤولهم كلا أجزي مسؤول تنحس أول جلس بهالمسارحي يحدقهم سريدهم سالس أجزي حيوم مسؤول ملشوا بس عدقوهم نقول ما قدم داخل دخلوا نزينا إرتراوان قراو تتمشلا محيوم وحدرهم حدرهم تمشلا عرشيتهم حزب خاني نعو بجمال سعينه انشرار خيدا يهبل الله يخلم ما حولنا له دقهم كأمس ما حولنا زلوا سواء سجلا أجنع عندلون سمكم أزجورو نفعت يتابعون كان ممليش ورقي مفحار إذا ورقي مفحار دوم متحاسن دبل كابشحن 993 جمرين أب كباب الشبيتي تيندات خيلهم ميزان ناي ورقة خيلهم أب كنت أنا أب شلالو دشتوه ناوم ناب تقراي كمسيات يم نقولنيرو أب تقوان ذكوا من البعد تستفحر ورقي أبانا مسيون تشيت كم حدا قبول مستوى زدنيرو دين بقولتيو بتحدا وجن تورقي بخلاي نجار كأني بزيجاتاتهم افسم سلزنا بله نازل حجي سقاب شيح زخوني منيرو لبونا زنقلو رأي زنبرو كابر استأمان النت استبقست عقستن عقل المنقست إرترا أبا أمرو مرحت ويانا يقوقو يسأل يحجيرو
ኣብ ዝተፈላለየ እዋን ብዘተን ልዝምን ክፍትሑ ዝኽእሉ ንኣሽቱ ጉዳያት ገዲፎም ናብ ዝዓበየን ንናይ ሓባር ምዕባለን ከተኩሩ ብተደጋጋሚ ብመንግስቲ ኤርትራ ይንገሮም እኳ እንተነበረ ንኹሉ ጸማም እዝኒ ምሃብ ንበይኖም ናብ ረፅሚ ዘምራሕ ምፅሕታር እዮም መሪፆም ቀዳይ ነገር ንሕና ማለሻ እንዳራገፍና ንሰሚዑ ጥቑ ነይሮም ብሽም ኣጎጉማ በዚ ይሽዕሩ ብሸናልሎም ብ8,000 ማለሻ የጥቆም እዮም ኣብቲ ከባቢ እቲ ኩሉ ብረት ናይ ደርጊ ኣብኡ ዝተረፈ ናብ ህዝቢ ፋሕ ቢሎም እዮም ስዋኣቶም ክንደይ ምዃኑ ኣይፈልጡን እዮም ኣይነገሩን ጥራሕ ክሳብ ሎሚ ዘይመፀኩም ከም ስውእ ረኣይዎ ኢሉ ጥራሕ እዩ ኣብቲ የካቲት 11 መግለፂ ሂቡ መለስ ዳሕራይ ግን ክንደይ ኣለዉ ካ ዘይመፁ ክልተ ደቂ ኣይመፁንን እንካ ክልተ ኸላሽ ሕድሪ ናይ ደቅኻ ዝገደፍዎ እዩ ዝወደቑሉ 4 ኣለዉ እንተኢሉ 4 ኸላሽ ትግራይ ሙሉእ ወላ ቀሺ ከይተረፈ ብረት ሂቦም እዮም ሽዑ ንመራሕቲ ወያነ ከዓ ትጋገዩ ኣለኹም ግደፉ ንዕምለስዎ ይበሃሎም ነይሩ ሕራይ ክንሪኦ ኢና ኣብቲ ታሕቲ ዘለዉ ከምኡ ገብርዎ እንተልዮም ካ ክንእርሙ ኢና ብልቶም ላዕለዎት ኣይእረምን ግን ኣይእረምን ጥራይ ዘይኮነ ዘንቀደም ምዃኑ ዘርእየካ ብኩሉ ክንፍታትን ብኩሉ ከባቢታት ናይ ደቡብን ናይ ጋሽ ባርካን ፍፀም ስለ ዝነበረ ብዲዛይን ዝመፀ ምንባሩ ብመደብ ዝመፀ ምንባሩ ዝተሓለነ ምንባሩ ወያነ ክረዳዳእ ክራኸብ ጉዳይ ከዕልብ ክፍትሕ ድሌት ከም ዘይነበሮ ዘብርህ እንዳኾነ ከዓ ኸይዱ ብዙሓት ምትኽትኻት ቁጥሪ ዘይብሎም ምትኽታኽ ተፀሚምና ዝሓለፍናዮም ምእንቲ ሰላም ኢልና ቁጥሪ ይብሎምኒ ወያነ ግን ብድሕሪት ዘፍአ ሓይሉ እውን ነይሩ ድሕሪት በይና ናታ ኣጀንዳ ኣይኮነን ናታ መደቡን ኣይኮነን ኣለናኩም ዝብልዎም ዘራያት ብድሕሪት ነይሮም ንሳቶም እዮም ዳፋፍዎም ነይሮም ከምኡ ስለ ዝኾነ እዮም ከዓኒ ንኩሉ እቲ ዝግበር ነበረ ፃዕሪ ንጎኒ እናገደፉ ናብ ውግእ ጥራሕ ኸይዶም ክበሃል ክኣል እዩ ከይቲ ትንክፉ ነገር ክፅሕተር ኣይደልየን ህዝባዊ ግንባር ኣብ ዕሸላዊ ዝኾነ ዕንደራ ናይ ኩናት ክንኣቱ ኣይተደልየን ዕሸላዊ እቲ ናይ ወያነ ዕሸላዊ በሎ ካብ ሕማም ዝብገስ በሎ ካብ ፀቢባት ተሓሳስባ ዝብገስ በሎ ናብቲ ናቶም ደረጃ ክወርድ ህዝባዊ ግንባር ኣይደልየን ኣይመርፀን ኣብዘይ ግዜኡ ብዘይ ሰዓቱ ኣብዘይ የርባሓና ብኻልእ ኣገባብ ክትሓዝ ዝኽእል ክነሱ ኣብ ግጭት ምውላዕን ምፅሕታርን ኣብቲ ግዜቲ ሓደገኛ እዩ ነይሩ ኣይተኣትዎን ኣይተመርፀን 18 ሓምለ 1997 ህዝቢ ባዳን ኣብ ልምዓት ተዋፊራ ዝነበረት ኣሃዱ ሓይልታት ምክልኻልን ዘይተጸበይዎ ኩነት ኣጋጥሞም ሓደ ኢብራሂም ዓብደላ ዝበሃል ኣመሓዳር ናይ ዳሰን ናባይ ተላእኺ መፅኡ ወያነት በትርዋዕ እንዴሊ 13 ማካይን ሒዚኣ ትመፅእ እታ ወረቐት ርኢ ተበልናያ ንሕና ኣባላት ወይ ድማ ሰራዊት ህወደግ ስለ ዝኾንና ተቐበሎና ያተ ጤልና ሓሪድና ዘለና ትትሕሶስ ኣቋዲስና እዮም ሓር ብቐጥታ ላዕለዋይ ኣዛዚና ስምራኽ በኣካል መፅኡ ርእሱ ዝኻለ ኣጀንዳ ሒዞም ስለ ዝመፁ ሕና ኣይንሓድርና ብቐጥታ ዓዲ ሙሩግ ክንሓልፍ ኢና ይብሉና ዋሂ እንታይ ተረኺቡ ዓዲ ሙሩግ ዳ ባንዴሮም ኣተኺሎም ሽዑ ንሽዑ ናባና ገፁ ዝጠመተ 13 ጉጅለ ናይ ዋርድያ ዘርጊሖም ህዳት ብፍራሕ ኤርትራውነት እንተዳሃልዩካ ብዛሩባ ፅባሕ ኣይተፅናሓና ካብቲ ከባቢ ዝኾነ ይኾነ ኣነ ኤርትራዊ ዝብለ ሰብ እንተሎ ካብዚ ከይተባሂሉ ህዝቢ ተፈናቒሉ ኣረጋውያን ዝሞትሉ ህፃናት ቆልዑ ክፃወሩ ዘይኽእሉ ዝሞትሉ ናብቲ ገማግም ባሕሪ ትዝሓፀረ በየናይ ሸነኽ ምዃኑ ገለ ከምኡ ዓይነት ምስቲ ህዝቢ ሓበሬታታት ይእክቡ ነይሮም ተኸታታሊት ሰነዳዊት ፊልም ኣብ ኤሪ ቲቪ መራሕቲ ወያነ ነቲ ኣብ ማኒፌስቶ ትግራይ 1968 ማለት 1976 ዝሓንፀፅዎ ሕልሚ ዓባይ ትግራይ ድሕሪ ናጽነት ኣብ ጥቅምቲ 1997 በዓል ስልጣን ካርታ ኢትዮጵያ ንክልል ትግራይ ዘርኢ ጀርመናዊ ትካል GTZ ዘዳለዎ ኣብ መንጎ ኢትዮጵያን ኤርትራን ዘሎ ፍሉጥ ኣህጉራዊ ዶብ ብምጥሓስ ንብዙሕ ከባቢታት ሉዓላዊ ግዝኣት ኤርትራ ኣብ ክልል ትግራይ ዘእተወ ካርታ ዘርጊሖም ሕጂ ወያነ እቲ ሽግሩ ብዙሕ ይዝረአ ንኣብነት ናይ ክልል ካርታ ኣዳልዩ ናይ ክልል ካርታ ከማን መንጠሪ እዩ ንግዚኡ
እንተላይ ነዚ ሰፊሕ ከባቢታት በዓል ሸሸቢት ሽላሎ ዓዳሃኪን ዓዲ ማእለል ዘጠቃለለ ዴዳ ላዕላይ ዴዳ ታሕታይ ዘጠቃለለ ካርታ ጾሮና ዘጠቃለለ ካርታ ይዳሊ ኣህጉራዊ ካርታ ምስ ሱዳን ዝደወብ ኣህጉራዊ ካርታ ምስ ኤርትራ ዝደወብ ሓደ ክልል ሓደ ኣውራጃ ከመይ ገይሩ ካርታ ክስእል ይኽእል ሕማም ዘለዎ ሓንጎልቲ ደይ ኮይኑ ካርታ ስኢሉ ይስኣል ንሕና ኣህጉራዊ ዶባትና ፍሉጥ እዩ መሬትና ፍሉጥ እዩ ንጹር እዩ ሕንፁፅ እዩ 1900 ካብ ሙሳ ዓሊ ጀሚርካ ክሳብ ኦም ሓጀር ምስ ኢትዮጵያ ዝነበረና ዶባት ንጹር ስለ ዝኾነ ካብዚ ርእሰ ምትእማን ዝንብገስ ካልኣይ ከዓ ሰናይ ድሌት ናይ ክልቲኡ ህዝብታት ነይሩና ስለዚ ትግራይ ክትንፀል ተደኣ ኮይና ባሕርን ሕርሻን ክልዋ ስለ ዘለዎ ኤርትራ ብናቶም ምምሕዳር ትንእዘዝ እዚ ከዓኒ ፈርታይል ዝበሃል ቦታ ከዓ በዓል ወልቃይት ይኹን በዓል ሕሞራ ከባቢ ሳብ ዳንሻ ሓለፍኒዮ በዚ ከዓ ራያ ከዓ ጎልጎል ከዓ ዘይተኣደነ እዩ ሰብ ኣልዋሃ ዝብሎ ወልድያ ዝበፅሕ እዩ እዚ እትዮም ስለዚ መሰረቱ እቲ ናቶም ኣባጋግሳ ተንኮል ዝመልኦ እንዲነሩ ዘይዕውት ምዃኑ ከዓ ተነጊርዎም እዩ ናትኩም ቃልሲ መኻን ቃልሲ እዩ መጨረሽቱ ህዝቢ ኣወዲእኹም ዘይተዕወትሉ ነገር ኢኹም ክትገብሩ መሬት ናይ ካልእ ወሲድኩም መን መክስታ ይክበኩም ሳልሳይን ዓብን ንዝዓበየ ክፋል ናይ ኤርትራ መሬት ኤርትራ ኣብ ካርታ ሰፊሮም ኣብ ሽረን ኣብ ሽራሮን ህዝቢ ኣኪቦም መሬትና ክሳዕዚ ኢሎም መግለፂ ገይሮም ሓለፍቲ ምምሕዳር ክልል ትግራይ ብመሰረት ዝሰኣልዎን ክግብትዎ ዝሓለሙን ሰፊሕን ልሙዕን ልኡላዊ መሬት ኤርትራ ኣብ ትግራይ ጽምብር ካርታ ብግብሪ ኣብ ባይታ ንኸተግብሩ ነቲ ብሰላሕታ ዘካይድዎ ዝነበሩ ብጋህዲ ናይ ምጥራር ወፍሪ ኣበገሱ ኣብ ልዕሊ እቲ ኣብ መሬቱ ንዘመናት ሓቢሩ ዝነበረ ህዝብን ኣብ ዶባት ዝነበረ ዓድታትን ድማ ብዘይ ንሕፅያ ተጻባኢ ተግባራቶም ብስፍሓት ብምቕጻል ኣባይቲ ኣፍሪሶም መሬት ሕርሻ ዓንዮም ንብረት ዘሚቶም ህዝቢ ኣጋፊዖም ብጭካኔ ካብ መረበቱ ሰጊጎም እንካድራርካ ሰድሪ ኢልካ ኣብ ዓለም ከም ዝርኢና ንፈልጥና ንጉስ ግራይ ደኣ ከም ዝገብር ኢና ሰሚዕና ደኣ እምበር ርኢና እኳ ይበሃል ኣድባራት ኣፍርሹ ኮይኑ ሰሚዕና እምበር ከም ዝመሰለ ንጉስ ኣይርኢና ካብ ክንፍጠር ከም ዝመሰለ ንጉስ ኣይርኢና ለይቲ ከው ኣቢሎም መዓልቲ ፀው ኣቢሎም ብለይቲ ኣብ ደንብ ኢና መፅሎም ኣውያት ኮይና ከይተበልና ደግዳጊ ከምዚ ትረኣይዎ ነቦይ ሰሎሙን ፀርና ንገዛና ኣቢልና ነታ ቆልዓ 7-6 ኣንስቲ ንውልድ መቋዕተን ጃራይ ቀይሕኒን ተኸትኪተን ከም መኸትካ እቲኣ ግን ተፀራ እንዳመቂዕ ምስ በፅሕታ ደልዮማ ከይደ ምስ ለኹመቶ ንብረተይ ቅድም ግራት ክሓርስ ኢለ ፀኒሐ ትግራተይ ምስ ሓወይ ጎረቤትና ኣለና ሓወይ ዓብይ ሓንክሽ ታሪክ እምበር ኣሲሮም ወሲዶምና 10 መዓልቲ ኣሲሮም 6,700 ክፈሉ ኢሎም 6,700 ከፊልና 1,400 ከፊልና ወፂና ካብኡ ምስ ወፃና መልሽና ገዛና ድማ ገዛኹም ድማ ጥረራይ ውፅ ኢሎም ድማ መፅዮም ጎዮምና ወፂና ሓንቲ ንብረት ኣይወፃና ኣለኒ ገዛና ከዓ ድዋዕዋዕ ኣቢሎም ዋላ ቆፈና ዋላ እኽልና ዋላ እዚ ዕትሮና ዋላ ድኾነ ንብረት ከይወፃና ብጀካ መቑሎን ዓርሽን ከይወፃና ምስ ሃደምና ኣኸሉ ድዋዕዋዕ ኣቢሎም ትማሊ ንብረትና ኣብ ደቅና ኣብ ጭቃ ኣለዉ ኣባይቲ ዳሞ ኣፍርሽካ ሓምለ ምድሪ ኣብ ዱርን ኣብ ጭንቅን ተወቲፍና ክንደይ ህፃናት ክንደይ ንስቲ ጥኑሳት ክንደይ ንሆለ ከፊና ዘሎሞ ለይትን ምዕልትን እግዚኣብሔርና መንግስትና ለሚልናስ እንተደ ረዳእና ኸውን ንብል ንዝዘርእዎ እኽሊ የባላሽወሎም የምሕወሎም ንዝዓፀድዎ የቃፅለሎም ንጥሪቶም ዘርዓሎም መጋሃጫ ማይ ዝስተ እኽልኦም ንእሽተይ ኣበር ወይ ጉድለት ተረኺባ ኢሉ መቕፃዕቲ ዘይፅወር ይኸውን ቀስ በቐስ ከኣነ እቲ ምስፍሕፋሕ ከም ሕልሚ ስለ ዝነበሮ ከኣነ ኣብ መሬት ኤርትራ ነቶም ኤርትራውያን እናከላበተ ካብ መሬቶም ከም ዝማዘበሉ እናገበረ እናጠረረ እዚ መሬቴ ኢሉ እናሰጎገ ከምዘይሰርሑ ናብ ምግባር ገፁ ተሰጋጊሩ ጠረራ መፅዩ
እንዳ قربنا እንታይ ትገብሩና ኣለኹም ስጋብ እንታይ ገዛና ኣትዮምና እንታይ ንገብር ዝሄሪ ህዝባው ግንባር እንታይ ፀገብና ክንቃተል ዲኹም ደሊኹምና ውሽጢ ገዛና ኣትዮም ሎሚ ኸ በዝውዕሉ እንዳቀየሩ እዞም ሰብ እዚኦም ሰብ ኣይኮኑን ኢልና ታሕቲ ገብሪ ካርታ ኣለና ድዩ ብካርታና ስለደቅስና ካርታ የብልና ድዩ ብዝኾነ ይኹን በቲ ሓፀረ ህዝባዊ ግንባር መሬትና ፍልጥና ዓቕሚ እንተለና ዝኾነ ይኹን ንሕና እውን ከምቲ ህዝባዊ ግንባር ትደልዮ ክንፅበ ንኽእል ኢና ኩሉ ግዜ ህዝባዊ ግንባር ተፀበይቲ ንብሉ ተፀቢዮም ከዓ ከምዚ ኮይና ንደካ ሳቶም እንታይ ሕማቕ ነይርዎም ናቶም ባህሪ እዛ ቦታ እዚኣ በጀካ ተጋሩ ኤርትራውያን ከምደይ ነበርዋ ኢሎም ነዛ ደንበ ሕውሱስ ኣቢሎም ደይብላ ጎልጎል እዮም ዝገብርዋ ገዛ ይነበረት ንብሉኻ ሕጂ መፅኦም ደንበ ይነበረት ንብሉኻ ولا سكعتا أفجزهم ومسو تميلكم تراي رأي وهم دول نيرم تترى ترون نبرو أبتني حرش مريت أبتني مقاس مريت أبتني علام عيال زلو أو ترحم تقول نيرم سم ترى سفح يا لم اعتيازي أخمس جينا قداسيتي عند عبد الله غينهم من تكملات عتات أو تحت حزبهم مرزم حضرة كلن لا توون مسيوم مالتي رابلو بزيا ولوخا نتي عليت مسيومتهم أو دم بدلوا زي شيلوا اللقاء لقوا ملشهم كابن مخنزي أصبهم ملشهم وقابز ده أنا قدي فيكم لا نيركون كابزي حسه اندالو حشوا من لاش اندالو دما سقع كندي سلام زخلا تريتنا دما قابز مربزي بومول أنزمي تموسلم تريت إيرترا نامريت إثيوبيا انتداءاتين نابنت كابر بعانش ديشن قاسوت 470 كلتن قسيعهم إذا تسني دي መንግስት ኤርትራ ነቲ በመምሕዳራት ክልል ትግራይ ዝተፈጸመ ጥሕሰት ሃንደራ ኢልኩም ለሳይ መረጸን ነቲ መሬትና ዝብልዎን ዝጠረርዎን ቦታታት ክልቲኡ ኮሚቴታት በሓባር ከም ዝዕዘብዎ ተገብረ እታ ብወገን ኤርትራ ዝቆመት ኮሚቴ ነቲ ካብ ሕግን ኣገባብን ወጻኢ ዝተኻየደ ምጥራር ምስ ተመልከተት ዶባት ብደረጃ መንግስታት እምበር በመሓደርትን ዕጡቃትን ክልል ዝትግበር ከም ዘይኮነ ብምግላል ተሪር ተቃውሞኣ ኣስምዐት ብዙሕ ተጻቦታት እንዳበዛሕና ፍመፀ ንሕና እውን ንራዳዶም ነርና ንቦታ ካብዚ ኩለኩም ፀንሐ ካብ ገዛ ሸሪፋት ሕጆም ስጋብ እንዴተልዋ ኣተኸላይ ጌርካ እንዴተልዋ ክትወርድ ስጋብ ታርዋ ብምሉእ ባዕሎም ጠሪሮም መጨረሻ ገይሮም ማለት እዩ ከምዚ ኣረጋይ ጠቆሰ ሕጂ ከምዚ ኮይኑ ምሰልና ሕጂ ካብዚ ኸይተ ሓልፊ ኢሎም ብዙሕ ሰባት ምእሳር ንብረት ምግዳፍ ኣሓ ምዝራዕ ተፈላለየ ምስ ወረደና እሞ ንሕና ከምዚ ኮይኑ ምሰሉን እሞ ኮሚቴ ተመሪጮም ሕጂ እዞም ኮሚቴ እዚኦም ነቲ ቦታ ራእይሎም ተባሂሉ ብኣናን ብኦኦምን ካብ ሸራሮ ክልተ ፖሊስ ዝመፁ ነይሮም ሓደ ወዲ ሸራሮ ዝብሎ ሓደ ኳሽሙ ይፈልጦን እዮም ካብቶም ናይ ባድመ ከዓኒ ካብ ፖሊስ ኣድሓኖም ወዲ ኣረጋይ ካብ መምሕዳር ከዓኒ ገርህላሴ ፍስሃ ዝበሃሉ ካብቲ መምሕዳር ናይቲ ህዝቢ ማለት እዩ ካብ ህዝቢ ወዲ ቀይሕ ሓደ ሽሙ ጠፊእኒ ኣሎ ካብ ህዝቢ ከዓ ክልተ ከምዚ ክልተ ገይሮም ተወዲቦም መፅኦም ሰም ማለት እዩ ሕጂ ሓደ ግዜ ምጫወጫ ምትራር ምስ መፀ እቲ ዶብና ትብሎ ወይ ከዓ እቲ ጠሪርና ትብሉና ቦታ እስከ ኣርእዩና የለና ጠሪርና ትብሉና ቦታ ኣርእዩና እሞ ሕጂ ክንፈልጦ ከዓ ንሕና ምክንያቱ ምዝራዕ በዚሑ ምህጋር በዚሑ ብዙሕ ግርጭት መፅዩ በሉ ርኢና ክንፈልጦ ንሕና እሞ ፈሊጥና ዘዋፅእ ትኾነ ንቕበሉ ዘይዋፅእ ትኾነ ከዓ ገዛ ሸሪፍ ትበሃል ጎቦ ናይ ገዛ ድኹላላ ሸኻ ድኹላላ ጎቦታት ዓበይቲ ኣሎ ኣብኡ ንሕና ምምሕዳር ነረታ ቦታ ካብኣ ኣደይቦምና ንሕና 4-5 ንኸውና ካብ ኤርትራ ንሶም ከዓ 4-5 ዝኾኑ እቶም ሓለፍቲ ካብ ፖሊስ ካብ ምምሕዳር ክንዶም ዝኾኑ እውን ዕጡቋት ነይሮሞም ደድሕሪና ዝኸዱ ደድሕሪኦም ዝኸዱ ንሕና ዋላ ሓንቲ ሓለዋ ዝበሃል የብልና በይና ኢና ሕጂ እንታይ እዮም ዝገብሩ ነቲ ብሱል መሬት ልሙዕ ናይ ሕርሻ ማይ ዘለዎ ከባቢ ገለመለ ኣብ ውሽጢ እትዎ
بزي حوسنو زي تطح دي ناي حرشة بوتها زي بوتا زي كابزي ناتكم بزي ناتنا أتي ملكتك قيلا إمني عبقرب قال ملايو بعد مش نحبرنا زوم كوميتي دبلك هذا الحجي كوميتي مزيم كاب جزا شريف بلبل دالنا كل تعمل ثلاث سمعتي لو مبزيا نوعل لو واحد تيا هم عند قرنا تتطرر بوتا بملو رقيص نامسوم رينيو ترايخا تقبلني انا غير يلن زفري انا غير يلن كاب عدم حراي ابزي ودود بحال مريت وسيدومنا حدو دغولم بحال كاب بعد ما دساغوغو سو ايسل زورنا تا دم بيخرخبو كم زغيرم طويم كنو دم دغولم غيرم نديدا بدحريت غيرم ديدا اتيومنا كاب ديدا نزا صرغناي عد مالل نشلالو تخيد نابزي دبل مريتنا يندالو نابزي دبل كا نديدا نعد مالل نمتاጫፍጫፍ እንዳሆዱ ንጽላለ እቲዮም ካብ ጽላለ ንደንበድ ማ ለመገድሎ ንደንበድ ማ በታ ያማና በታ የማንግድ ፈቢሎም ተኺሎም ናዕተኸላይ እቲዮምና ካብዛ ሰዓዚያ እዚያ ዶብና ኢሎምና እዚ ንሃና ዝተኸለለ ተጠረረ ቦታዩ ኣብዚያ ዝኾነ ፍጡር ካትወና ይደል አይንደልና ኢሎምና من يخم غير دخلوا من يخم زي تطر مش من كونكم كطريركم نحنا حجين نفلطو صباحين نفلطو حزبنا حج خاطوي صباح خاطوي حج خحرسي صباح خحرسي يزي تبلو زلهم بمسرته بمقدنا تقبلنا فيه بلو اعتقاتن كادرتاتن تግራይ ነቲ በብቁሩብ ከነሃሃርዎ ጽንሑ ምትኹተኻት ናብ ዝለዓለ ጥርዙ ብምዕራግ ህዝብን ሚሊሻን ትግራይ ብምኽታት ኣብ ብርክት ዝበላ ምዕራብ ኤርትራ ናይ ዝነበረ ዓድታት ኣብ መስዋዕት ዝበጽሐ ግርሁ ብምዕጻድን ኣባይቲ ብምዕናውን ኣብ እዋን ከራማት ህዝቢ ካብ ዓድታቱ ተበታቲኑ ኣብ በረኻታት ዛሕዛሕ ከም ዝብል ገበርዎ ነዚ ምስ ወዳእና ገረብዎም ሓሪሶም ኣብ ወርሒ ሸውዓተ ኩሉ ወልድን ደብለን ምስ ኮነ ማሻላ ክወልድ ደልዩ ዳጉሻ ወሊዱ ሰሊጥ ዓንቢቡ كل حجي بيارة حدش عدي دم بقدامو جزا قرب دم منقل مخارم بعد ما بعلا عد سمرو نزين طابعة تبهيلن أخيبا لنا بمولهم أخيبا لنا تبهيلهم أختيتهم فوتنا الدرج زبهر نيرهم كم زي فولي حيلن ولا من حنا نعوم أوريدهم نتوبتا كبيبهم نو نمؤتتي لما فيهم مع عيديبهم يلا عصود وتبهيلهم نتي مريت عيدهم مالتي عيدهم نتقدروا تخا أفريسهم أبزا قول طريفهم تنقل عسبيتي نزخل زين ندا تصورنا زخل ندا جورخي بميت خونا لو منقصنا تراخو لنا قينات كي لعلنا أجم كي مسألنا ندا لخات كل حزبي إحنا موضع تؤجين أبزد بس إحنا يخينات بس إحنا مالتي أبتي مسفحفحن مترارن زكايدلو زنور أوان أبو زحات مرحتي حوحات سنبادة سفتر كونتات تجاهدوا محتام باتيرا إرترا بقطبا نفسها يتخلينيا وعلى حديرانا بإثيوبيا ختملس تخليا ويون كابتسلوا إثيوبيا غترحق أي تخلينيا نزبل جوجي جمت مزرقح باتيرا نقفا قطباو ناتنت إرترا زئوج بمخانو درونتي ببيناوي مترار مريت تفتيرو زنبلت أقامات توسخ ندادي بمخعاو تسلن كرحنتن بمقوهار مسحابن وطرن بمعراك تسابقوتاتهم نمغلصالن معواين توسخ مخنيات بمخان تنقي مهنداد نخوينات نبره بفلا كعزل حراي باطيرا نقفا مسمصمها ناقد الرخيدو قدم حزب الحمد لله يزمالالس نيرو نزوانا قصار ود مصار اندحدغه نهاجره ناراسه كنتروبا اندبله دارغا نتي حزبي ابقيمتان امتفنانني مريحو كل زغبر زنبره تمام محضرتين كادرتاتن ويانه بعطقات تسني من زغبرو نيرو نافا مستغيره نافا حيز ترخبه لك خم دراك كم حشيش سلن وسدو ويل ان بلخ اني نبوزحات ساقيو اسيرو كلابيتو غبيتو هاغيري عسيم بعد ذلك نساحلو خند ذكور دحري مزرقح باتيرا نقفا أبزوبا قاش باركان أبزل على ترز بتشح زنبرة مهندات نخوينات مرحتو يعني أبزوبا دبوب نوزوبا صنعفة بقربتنا الموسبون تتأميرو بسلام زنبر هزبي نمفل لايون نابرت من اتاون
ካብቲ ናይ ዞባ ጋሽባርካ ብዘይፍለ ንኽብርን መንነትን ኤርትራዊ ዘነኣእስን ዘቆናጽብን ተግባራት ኣብ ምፍጻምን ንህዝቢ ኣብ ምግፋዕን ምክልባትን ኣተው ቅድሚ ተወራር ምጅማሩ እቲ ዕዳጋ ናይቲ ከባቢ ኣብ ዛላምበሳ ነይሩ ኣብቲ ዝረኣኹሞ ኣብ ዛላምበሳ ነይሩ ሕጂ እቲ ግርጭት ካብ ናጽነት ትኸውን መዓልቲ እቲ ምፍሕፋሕ ናይቲ ህዝቢ ንህዝቢ ቁርብ ኣብቲ ከባቢ ዘሎ ህዝቢ ናጽነት ረኺብኩም ሞ ኻባና ክትፍንጨሉ ርእስኩም ክትክእሉ ማለት ዝብል ናይቲ ህዝቢ ናይቲ ኣብ ዘሎ ከባቢ ገለገለ ሰባት በጨቕ ይብል ነይሩ ብመሰረት ሕጂ እቲ ምፍሕፋሕ ቅድሚ 98 እቲ ኩናት ምጅማሩ ገለ ሕማቕ ነገራት የጋጥም ነይሩ ኣብቲ ከባቢ ከመ ኢሉ እንተይልካኒ ብኡ ንሓልፍ ስለ ዝነበርና ነቕፋ ሕጂ ንነቕፋ ኢኻ ኣብቲ ከተማ እንድሕር መፂኻ ካልእ ትሕዝቶ ይብልካ ነቕፋ ትሕዝቶኻ ሕጂ ገለ ነገር ክትገዝእ እዚ ኣስላማ ኣይንቕበለኩምን ዛ ዓይነቱ እንደገና እውን ኣሕዲጎም ቅድምታ ኩናት ተግ ምባላ እቲ ነቕፋ እንዳሕደጉ ቀቀዲዶም ይድርብይዎ እቶም ወተሃደራት ናይቲ ወያነ ማለት እዮም እቲ ህዝቢ ዘይኮነስ እቶም ወተሃደራት ሕጂ ናይ ብሓቂ ይስምዐና ነይሩ ኣብቲ እዋን ንሱ ይስምዐና ክብለካ ክትሓልፍ ከለኻ በቲ ፅርግያ እዚ ነቕፋ ኣብቲ ከለውለው ክብል ከሎ ተቐዲዱ ክፀንሐካ ከሎ ብጣዕሚ ኢኻ ትጉሂ ይስምዐካ ትበክ እውን ኣብ በዓል 97 ናይ በዓል ባጤራ ነቕፋ ኣብ ዝወፀሉ ሰዓታት እውን እቲ ከም ዝፍለጥ ኩልና ብብር ኢና ንጥቀም ነርና ዕዳጋና እውን ኩሉ ግዜ ዛላምበሳ እዩ እታ ዝቐረበት ከተማና ንዓና ዛላምበሳ ስለ ዝኾነት ኣብ ትግራይ ከና ዕዳጋ ንገብር ነርና ሽዑ እዚ ገንዘብ እዚ ምስ ምውፃእ ይስሕቦም ኣይነበረን ዋላ ብዙሕ ዘረባታት ሓሳብ ንዝኾነ ስቤዛ ክንገብረሉ ከለና ኣይንቕበለኩምን እንታይ እዚ ሰላም ዝበዝሐኦ ስእሊ ንወባ ኣይከውንን ንዝተፈላለዩ ከምኡታት ዓይነት ኣተሓሳስባታት እንዳተዘርበ ትፅልኢ እንዳተዓባበ መፀኒሑ ብዝያዳ ካብቲ ደርጊ ዝነበረ ሆን ኣብዚ ወያነ ዝመፀሉ ሰዓታት ትፅልኢ እናኸረረ ይመፅ ነይሩ ስጋብ ሰልዲ ምቕዳድ ምርባሻት ነቲ ህዝብታት ነይሩ ማለት እዩ እቲ እዋን እቲ ብናይ ኮንትሮባንድ ኣመኽኒኻ እውን ሕጂ ዝዓድና ወታደር ዝቕመጠሉ ወይ ሰራዊት ኣይነበረና ኣብቲ እዋን እቲ ኮንትሮባንድ ግን ኩሉ ግዜ ብደው ዘሎ ዓታት ኮንትሮባንድ ክመላለሰሉ ግቡእ ስለ ዝኾነ ከዓ ስትኳ ናይ እዱግ ድዩ ብመካይን ድዩ ገልሰት ይኾን ኣብ ዝመፃሉ እዋን ባዕሎም ብረት ሒዞም ናይ ፀጥታ ኣካላት መፅኦም ስጋብ ዓዲ መፅኦም ዝሕዝዎንን ዝወስድዎንን ነይሮም ናብ ዓድና ረጊፆም መፅኦም ማለት እዩ ሕጂ እዚ ንባዕሉ ሓደ ምትንኻፋት እዩ መሬትና ዘይናትካ ዘይምልከተካ ሃገር ዶብ ሰጊርካ ወፂኻ ብሽም ኮንትሮባንድ ኣመኽኒኻ ሰባት ሰብ ኮንትሮባንድ ይኹም ክትጋፍዕ ወይ እቲ ንብረት ክትወርስ ብዙሕ ክስታይ ፀጋሚ ነይሩ ሕጂ እቲ ኣብ መሬት ዝረአ ነበረ ምትኽትኻት ብግራት ብጥሪት ብገለ እንዳበልካ ዝረአ ነበረ ካልእ መልክዕ እንዳሓዘ መፅኡ እቲ ምዕባለታት ኤርትራ ከም ሃገር ነብስኻ ክኢላ ክተብል ናታ ባጤራ ክተውፅእ ክትፍትን ኮላ ናታ ባጤራ ኣብ ስራሕ ክውዕል ከሎ ባጤራ ናይ ኤርትራ እቲ ብዶብ ዘሎ ክልቲኡ ህዝቢ ከምዘ ይሰርሕ እዛ እስላማይ ገንዘብ እንዳበልካ ምኩስጓስ ነቲ ህዝቢ ኣብ ባጤሪኦም ኣስላሚዮም ተሳኢሎም ዘለው እዚ ንመባእ እውን ኣይከውንን እዩ ኣብ ገዳም እውን መባእ ክውርደቕ ኣይክእልን እዩ እንዳበልካ እቲ ህዝቢ ነቲ ባጤራ ናይ ኤርትራ ከምዚ ፅዮኖ ከምዚ ፅየፎ ከምዘ ይሰርሕ እንዳተገብረ እቲ ህዝቢ ዝብኡ መጠን ዝምድንኡ ከምዚ ሕርፍፍ ከምዚ ፈላለ ባጤራ ናይ ኢትዮጵያ ከም ቅዱስ ተወሲዱ ባጤራ ናይ ኤርትራ ግን ከም ኣስላማይ ገንዘብ እዩ እንዳተባሃለ ኣብቲ ህዝቢ ፅላኣት ንምሕዳር ብኡ መጠን ከዓ እቲ ህዝቢ ባጤራኻ ትሕዝቶኻ እንድሕር ተፀሊኡ ነብስኻ እውን ከም ትፅላእ ናይ ምግባር ስጉምትታት ይወሰድ ነይሩ ሕጂ ኣብኡ ክኸይድ ከሎ ህዝቢ ከም ዝብለካ እውን መዋስብቲ ምኻይድ ስለ ዝኾና ቤተሰብ ስለ ዝኾና ኣብ መርዓ ትኸይድ ኣብ ንግደት ትኸይድ ኣብ ዝተፈላለየ ትኸይድ ማለት እዩ እቲ መጀመርታ ናቕፋ ምስ ተቐየረ ሰብ ኣብኡ ምስ ከደ እዚ ኣስላማይ ገንዘብ ስለ ዝኾነ ንመባእ ስለ ዘይኾና ቤተ ክርስቲያን ክኣቱ ስለ ዘይኽእል ኣይንቕበልን እናተባሂሎም ክሳብ ኣብ ዕድመ መርዓ ዝተኸልከሉ ሰባት ነይሮም እዮም እቶም ሰብ ገዛ ግን ንስኹም ኣይኮንኩምን ትወስድዎ እቲ ገንዘብ ኣብ ኢድና ክንርከቦ ኢና ንኣና ይምልከት ኢሎም ከይተመዝገበ ማለት እዩ ናብ ኢዶም ተረኪቦሞ ማለት እዩ ሳብ ኣብኡ ግን ብዙሕ እንታይ ሽሙዕ ግርግር ኮይኑ ዋላ ብዝተፈላለየ መንገዲ ዝኸይድ ኮታ ኣብቲ ቦታ በቲ ገንዘብ ይሽገር ነይሩ ስለዚ ይጥቀመሉ ዝነበረ ማለት እዩ ሕጂ መጨረሽታ እቲ ድሒሩ ዝመፅእ እቲ ዓቕሞም እቲ ዝነበሮም ናታቶም
رخبات مالتي بون كتجزء تخيل بربرة تجزء تخيل جاي صوت كي تقبل يحتاج جميرة مالتي خالي إذا قبروا على حنت هبتي نبرمن نستني أنت بقى عزمة سنقلنا تزبيب ومسافرة بس جزء أفتح لكم وحد جوا الجمهور عسيم بعد ذلك نصاحلو خند ذكور نعيش عسيم بعد ذلك كمنيرو ناشر سر حجو